ናይ መጀመርያ ዝባረር ሰብ ረኺብና ዋይ ደስ ክብል እዛ ኣውሮፕላን ማይ ደለ እዚ ፕሌን ክድብረኒ ኣይፈቅዱልን እየ ክልተ ሰብ ወፂኦም ኣለዉ ዋይ ጉድ ናባይ ይመፀሎ ታይ ዝገብሮ ሓሊፉካ ኣሎ ኣይወደካ ነጆኻ ካብዚ ውድድር ሓሊፍካ ኣለኻ ጆኻ እዞም ዝተረፉ ፓይለታት ካብቶም ዝወደቁ ሰባት እንታይ ክመሃሩ ከም ዘለዎም እንታይ ክገብሩ ከም ዘለዎም ይርድኡ ኣለዉ እዮም ኣነ ካብዚ ዝተማሃርክዎ እቲ ዝቕመጠሉ ኣቀማምጣ ፊት ንፊት ዘይኮነስ ንጎኒ ክኸፍ ክብል ከም ዘለኒ እዩ እቶም ፓይለታት ዝተፈላለዩ ሚላታት ዋላ እኳ ተጠቐሙ ካብ ምውዳቕ ግን ዓዲ ይውዓሉ ሕጂ ክብሎ ዘለኒ ነገር 40 ቁፅሪ ተወዲቑ ኣነ ምውዳቐይ ከም ዘይተርፈኒ ወይ ኣነ ምክንያቱም ተመሳሳሊ ሓሳቢና ሓሲብና ዘለና ኣይ ደስ ይብል እዩ እዚ ንፋስ ሃዋይ የሰርሐን ሓሊፍ ኣለኹ ዋው ሰይ ንኩሎም ሓደ ብሓደ እናደብረዮም ይርከበሉ እዚ ናይ ኣየር ንፋስ እቲ ተሲዕሮም ዝወስድዎ ንብረት እዩ እንዳደብረዮም ዝርከብ እቲ በዓል ጉልበት ወዲ እውን ወፂኡ ወይ ኣነ እውን ኣይተርፈኒ እንታይ እየ ዝገብሮ ኣብ መወዳእታ እዚ ጀት ካብ 30 ተወዳደርቲ 15 ሰብ ኣውፂልና ኣሎ 15 ሰብ ቀሪዮም ኣለዉ እቶም ብጣዕሚ ሓይለኛታት ተወዳደርቲ እዮም ዝብልክዎም በዚ ንፋስ ተሰናቢቶም ኣለዉ ሕዚ ተስፋ ኣለና ኣነ ተመስገን እንኳዕ ደስ በለኩም ኣቶም ሕዚ ተሪፍኩም ዘለኹም ናብ ቀጻላይ ውድድር ሓሪፍኩም ኣለኹም እንኳዕ ደስ በለኩም ሕዚ ድማ ንዝቐጸለ ውድድር ናብ 3000 ጫማ ናብ ላዕሊ ክንድይብ ኢና ካብኡ ይኸውን እቲ ውድድር ሓቢርኩም እናጽንሑ ሕዚ እቲ ቀዳማይ ተወዳዳሪና ዝኾንና ሰብ ክንመርጽ ኢና መን ኢኹም እሺ ንስኻ ሳሙኤል ንዓና ኣብዚ ንስኻ እሺ ንስኻ ሕዚ ካብ ዘነብ ዘለዋ ሳናጡ ሓንቲ ትመርጽ ማለት እዩ እሺ ጽቡቕ 8 ቁፅሪ መሪጽ ኣሎ ኣምጽሩ 8 ቁፅሪ ክትፈልጥዎ ዘለኩም ካብዘን 19 ዘለዋ ቦርሳታት እተን 10 ካብዚ ዝለሉ እየን ዝብላ እዚ ማለት እቶም ትዘለልኩም ሓሊፍኩም ኣለኹም ማለት እዩ ኣቲ ዝቀረብኩም ድማ ኣብዚ ተቀሪዩ ወዲኩም ኣለኹም ማለት እዩ ሕጂ ሳሙኤል እታ ቦርሳ ክኸፍታ እዩ ሳሙኤል እታ ቦርሳ ምስ ከፈታ ነቲ ዝመረፀ ወዲ እንታይ ከም ትኸውን ክነግሮ እዩ እንታይ እዩ ዝብል ኣብቲ ቦርሳ ውስጥ ዘሎ ዝለሉ እዩ ዝብል እዋ እሺ ኣንድሬ እዚ ወዲ ይሕስበካ ድዩ ዘሎ ዋላስ ምረፅ እንታይ እዩ ዝብለካ ዘሎ ኣይ ኣነ ንዓኻ ያምነካየ በቃ እቲ ቦርሳ ወስደ ዝለሉ እዩ ዝብል ዘሎ መሪፀ ኣለኹ ብትኽክል ናብቲ ቀጻላይ ሓሊፍካ ኣለኻ እቲ ቀጻላይ ውድድር ኣብ መሬት ስለዝኾነ ሕዚ ክትዘለል ይግባእካ እዩ ዝለል በቃ 3 2 1 ተወዳዳሪ ይወሪድ ኣሎ ሕዚ ዝተርፉና 9 ተወዳደርቲ እዮም ጽቡቕ ዕድል እሺ ዝለል ዝብል ረብጫኻ هو بحق ዝለል ዝብል በቃ ንስኻ ዘለሎ ኣያመንኩኻን بحق ኣያመንኩኻን ንስኻ ዓለኻ ዘለሎ እቲ ሓቂ ነገርክ ነይሩ ወይ ኣነ እቲ ሓቂ ነገርክ ነይሩ ልስኻ ወዲክ ከለኸ እቲ ሓቂ ተዛሪባ ኣይቀበላን ትሳጥን እዋ ኣቶም ሰዓት ንምንታይ ኢኹም ሓቂ ትዛረቡ ዘለኹም እዋ እቲ ሓቂ ተዛሪባ ሕጂ 6 ሰባት ናብ ቀጻላይ ሓሊፎም ኣለዉ ዝተረፉና 4 ሰባት እዮም ጽቡቕ ዕድል ተባረሪ ዝብል ኣሚነካ ኣለኹ ኣይወስድኒ ትሳጥን እስካ ሸዊድዎ ጽናሐይ ዝብል ዝለሊ ዝብል በቃ እቲ ሰብኣይ ባዕሉ ሓሊፈሎ እቲ ድማ ስለዘይ ኣመኖ በቃ ወዲቕ ኣሎ ማለት እዩ ሓሲካ ኮዩ ሓሲየት ታልልካ ማለት እዩ እዚ ሜላ ጠቂምዎ ኣሎ ንስኻትኩም እውን ክትጥቀምሉ ትኽእሉ ኢኹም ጽቡቕ ዕድል ሕጂ እቶም ዝተረፉ ሰባት በቲ ናይ ሓደ ተንኮል ብጣዕሚ ስለ ዝፈርሑን ንባዕሎም ክተኣማመኑ ይከኣሎም ዘለዉ እቲ ዝቕፅል ብጣዕሚ ከቢድ ውድድር ኮይኑ ኣሎ እስከ ንኸድ ኣይ ኣመንኩኻን ይሕሱ እዩ ዘሎ ይቅበለካን እየ ሓቂ ተዛሪብካ ነይሩ ክተኣምነ ነይርካ በቃ ዝዓድለ ምጠትካላ ስለዚ ኣመንካየ ማለት እዩ ባዕሉ ሓሊፉ ኣሎ ጽቡቕ ሰናይ ዕድል ኣብ ቀጻሊ ውድድር ክንራኸብ ኢና ኣነ ናይ ፓይለት ስራሐይ ተኣማኒ ሰራሕተኛ ክኸውን እየ ዝደሊ ኣይሕስበካን ዘለኹ ተባረሪ ዝብል ዝሳጥን ተኣምነኒ ዲኻ ተባረሪ ዝብል ሓቂ ይዛረብ ዘሎ ኣሚነ የለኹ ሸዊድዎ በቃ ሸዊድዎ ንባዕሉ ሓሊፉ ስለዚ ተቐበሎ ንባዕሉ ሓሊፉ ብሕጂ 3 ዝሓልፉ ሰባት ጥራሕ እዮም ዘለውና እቶም 3 ሰባት ድማ ብሕጂ ከመይ እዮም ክጫወቱ ሓቢርኩም ረእይዎ ብጣዕሚ እቶም ተወዳደሩ ብተንኮል ተመልኣ ጨወታ እያ ዘላ ሕጂ ድማ ኩላኻትኩም ተጠንቂቕኩም ምረፁ ኢኹም ቀጻላይ እስቲ ክንርኢ እዚ ዝብል ዝለሊ ዝብል ዘሎ ኣሚነ የለኹ በቃ ከቐበሎ የትሳጥን ዋው እወ ዝለሊ ዝብል ሕጂ ኩሎም 10 ሰባት ዘልዮም ወዲኦም ኣለዉ እቶም ዝተረፉ እውን ተሪፎም ኣለዉ ሕዚ ናብ ዝቐጸለ ውድድር ክንሓልፍ ኢና ኩሎም ሓሊፎም ኣለዉ እቶም ዝተረፉ ድማ ወዲቖም ኣለዉ
ሕጂ ዘለናሉ ኣብ ናይ ስዑዲ ዋና ከተማ ኣብ ሪያድ ኢና ዘለና እቶም ሰባት ኩሎም ድማ ገራኣትይዎም እዩ ዘሎ እሺ ተወዳደርቲ ኢድኩም ኩላኻትኩም ንላዕለ ልዕሉ እቲ ዘልዕልኩም ኢድኩም ድማ ኣፍታ ነፋሪት ኣዕልብዎ ሕጂ ካብታ ነፋሪት ኢዱ ኣብ መወዳእታ ዘልዕለ ማለት እዩ ኩሎም ወዲቖምስ ኣብኣ ዝተረፈ እዛ ነፋሪት ናይ ግሉ ይገብራሎ ወይ ድማ ናይ ባዕሉ ይገብራሎ እዚ ውድድር እዚ ንዝተፈላለዩ ሰዓታት ክጸንሕ እዩ ወላ መዓልታት እውን ክጸንሕ ይኽእል እዩ ንስኻትኩም ከመይ ኢኹም እቲ ውድድር ቻሌንጅ ትገብርዎ ክንርኢና እቲ ኢድኩም ንቕጽበት እኳ ካብታ ነፋሪት እንተደኣ ልዕልኩሞ ወይ ድማ እንተደኣ ኣሊኹሞ ካብዚ ውድድር ወፃኢ ኮይንኩም ኣለኹም ማለት እዩ ኣስተውዕሉ ብደንቢ ከመይ ኣብዚ ውድድር ትዕወት ዶ ይመስለካ እዋ ናይ ግድን ብስሩዕ ኢደይ እኳ ካብዛ ነፋሪት የንቀሳቕሳኒ ዝዕወት መስለኒ እዛ ነፋሪት ናብዚ ከተማ ንምምጻእ ብዙሕ ፕላን ኢና ኣውፂና እቲ መንገዲ ከመይ ጌርና ኢና ክነኺዶ እቲ መንገዲ ኣጸጋሚ ቦታታት ክገጥሙና ከም ዝኾኑ ኣቐዲምና ገሚትና ኢና ንዕኡ እውን ምስትኽኻላት ጌርና ኣሎ ኣለና ሚስተር ቢዝ ተኣኻ ትገብር ዘለኻ ካብዞም ተወዳደርቲ ሓደ ሰብ ነዛ ነፋሪት ዝወስዳ እዩ ንዓኣቶም እየ ዝወዳደሮም ዘለኹ ጽቡቕ ዕድል ኩላኻትኩም ጽቡቕ ዕድል ኣሜን ንሰዓታት ሪያድ ክንዘውር ከለና ሓደ ሰብ ካብታ ነፋሪት ኢቱ ዘልዕለ ኣይነበረን ሕጂ እቲ ውድድር ዝበለጸ ከቢድ ክንገብሮ ተዳሊና ኣለና እሺ ፓይለታት ሓደ ነገር ዝነግረኩም ኣለኒ ናብዚ ኩላኻትኩም ጽግዕ በሉ እቲ ውድድር ዝበለጸ ከቢድ ክገብሮ ደልየ ኣለኹ ኩላኻትኩም ብጣዕሚ ኣስተውዕሉ እዚ ውድድር ንእሽተይ ክነፍጥኖ ደሊና ኣለና መኪና ጠጠው ብላ ስለዝኾነ ኩላኻትኩም ተወዳደርቲ በዚ መሳለል ንታሕቲ ውረዱ ትወርዱ ተለኹም ግን እዛ ኣውሮፕላን ኢድኩም ከይትለቁ ኢኹም እሺ እቲ ፍጥነት ከመይ ኢሉ ሕጂ ዋይ ኣነማ ማራቶን እውን ይጎይ ስለዝነበርኩ ምንም ዋላ ተጎየ ምንም ኣይመስለኒኒ ዶ እወ እሺ በቃ እዚ ንዓኹም ቅልል ዝበለ እዩ ዝመስል እስቲ ሓደ ነገር ክፍትን እየ ሽፈር እታ መኪና ንእሽተይ ፍጥነት ትወስኸላ ሕጂ እውን ፍጥነት ክንውስኽ ኢና ሕጂ ኩሎም ሱቕ ኢሎም ኣለዉ ኣተነፋፍሶም እውን ንእሽተይ ናይ ድኻም ስምዒት ዘለዎም ይመስል ንዝሓለፉ 5 ደቂቕ ይጎዩ እዮም ዘለዉ ወይ ኣነ ኢደይ ምሊጥኒ ሓደ ተወዳዳሪ ወዲቑ ሓደ ተወዳዳሪ መኪና ጠጠው ብላ ኢደይ እንሸራቲትኒ ብሓቂ ኢደይ እንሸራቲትኒ እሞ ትብለለካ ዶ እወ ዝብለለኒ ኣይጆኹም ኩላኻትኩም በርትዑ ሃንደበት ያ ኢደይ ምሊጣት ነበር ኣይምላቐቅክዋን ነይረ ኣጆኹም ሕጂ ኣብዚ ጠጠው ኢልና ኣለና ንዓኻትኩም ሓደ ነገር ዘቕረበልኩም ነገር ኣለዋ እዛ ኣማራፂ እዚ ምናልባት ክጠቕመኩም ይኽእል እዩ እስቲ ኣምፅእዎ ናብዚ ኣምፅእዎ ኣብዞም ቦርሳታት ውሽጢ $50,000 ኣሎ ስለዝኾነ ካብዛ ኣውሮፕላን ኢዱ ዘልዕለ እዚ 50,000 ክንህቦ ኢና እዚ ኣማራፂ እዚ ንዓኹም እዩ ኣነ ክወስደ ስለዝኾነ ክልተ ሰብ ተባሂሮም ኣለዉ እስካብ ሕጂ እቲ ጨወታ ክቕፅል እዩ ስምዑ ሰባት ቀስና ባልና ብዝኸድና ቁፅሪ እቲ ጉዕዞ ብጣዕሚ ይነዊሕ ክኸውን ዝበዝሑ ሰባት እቲ ፍጥነት ይወስኽ ተኢሎም እታ ፍጥነት ክንወስኽ ንኽእል ኢና ኩሉ ምርጫ ብናታትኩም ጌርና የለና ስለዝኾነ ክንደይኩም ኢኹም እቲ ፍጥነት ይወስኽ ትብሉ ስምዑ እንተደኣ ደንጊና ብጣዕሚ ንዓኹም ክደኽመኩም ስለዚ ትትውስኽ ሒሸኩም እቲ ጉዕዞ ሓፂር ክኸውን ምእንቲ እወ ክስማዕማዕ እየ እወ ንወስኸሉ ኣታ ንወስኸሉ ሓቂ እዩ እወ ንወስኸሉ تخيل وسخلو شوفر وسخلا انت لا تفتيرو بتعم مقتل بتعم حيلني تترى هذا على ايدين شرائطني حجي سلساي بحال سلسته برره سعات قريم له حجي ملء نيريات كتما زيرنا يالنا نيشي نعرف دما نبدا على خو غيرنا يملنا ابدا على كل موز يملو ተወዳደርቲ ስምዑ እዛ ጀት ኩላኻትኩም ኣይለቅን ስለዝበልኩም ሓደ ንዓኻትኩም ዝፈሊ ሓደ ነገር ኣምፅእ ኣለኹ ኩላኻትኩም ናብዚ ጠምቱ እዚ በተን ክነኽቦ ኣለኹም ናብቲ ዘለኩም ውድድር ሓደ ከቢድ ነገር ክወስኸልኩም እየ እዚ ማለት ሓደ ሰብ ካብ ዝባረር ማለት እዩ ንዓም ዘፍቀድካ ንኽኢኸዮም ዋ ኣብ ጥቃይ ስለ ዘሎ እዩ እሺ እቲ ናይ መጀመርታ ውድድር ዝኸውን ኮፍ ምባል ኣይከኣልን እዩ እቲ ቅድሚ ሕዚ بملا صعبتكم تحزوا نوركم قري مالتيو بحانت صعبتكم يكون نزان فارق تحزوا مالتيو إذا صعبتي نزان فارق نخضر غواب بتاع مخضر الدنيا أجوخي حجي كل أخذكم تولدرتي كل أكلاتكم كفتنا فارق الجسكم حانت صعبتكم ترحكم كفتنا فارق تجورو كل أخذكم بقولوا حيلكم بتاع صعبتكم ترحيا كفتنا فارق ناخد خلو مالتيو أنت بتجاكم من دخاوة قدكم حدا نزان فارس لقاك إذا فارس ناتيتكم دليل يالله رئيس كل على 10 5 ساعات تبزي أجرنا لنا حدا نقر قاضي مصنعي نقر يلا
انت لو انا توصلكوا انسى خلي دع لقوقو سخلقوقو احنا ون زخلا دخم دخمنا هنا انا ما يلك بطعمي دلائل زنا فريت هيلك اني እንደገና ዛበተን ከነኻለን ነበር እዚ ነገር እዚ እንዳኸደ ተቆይዶ ኣነ ይወደቁ ዛበተን ካልኣይ ከነኻሞ ገለ ነገር ተመጸ ሕጂውን እቲ ፓተንት ስለዝነኻኽሞ ተወሳኺ ነገር ክንወስኸልኩም ኢና እዚ ኣርባዕተ ማዕዘን ቀይሕ መስመር ኣብተ ነፃወትኩም መካከል ንገሩልኩም ኢና ካብዘን ቀይሕ መስመር እኳ ንእሽተይ ትነኺኹማ ካብ ፀወታ ወፃኢኹም ትኾነለኹም ማለት እዩ ኣታኽላ እንደገና ክነኾየ ብጣዕሚ ስልሽኒ ዘሎ ሕጂውን ተወሳኺ ሕጊ ክውስኸልኩም እዩ كل أخذكم مزارعتكم مفتزلوا وخينو حد أجرهم دمان العلق خنتل تلالوا مالتي حجي كلهم تتويدهم زلوا بحد أجرهم يتكم القاط راح زي كونس إذا أجرهم دم أتانا مريت كمريت العيلة زلا أجرهم مريت مثل أنا خيا كفتوا للدروس أدخلنا لهم مالتي إذن كلتنا 4 مليون دولار جت في وقتهم سلزق يرولهم إسكعموا ودأتها يكعلى سلوا إذا نفارس سعيرا نايب علي بمقبر نهيوتين نايب بزحات نقرات نقير الله إذا عدل ناتئيو قريم دمان بيت سوام يكعلى سلو إذا زقابر زلوغن ودئيو إذا زقابر زلوغن دمان ملاء سدرايو أنا دمان ملاء سدراي بالتعامي كحق زوم ددلي إذا زقابر زلوغن سدرايو إيد كاين كتكت إذا لسكعكم دايك تصنحيخا أنا سكسعريه ولا هين كتكت مبار أي سداني زودي اندعي انت هاي حسيبوا له دي حسبوا لنا يفلتن اتمريت كنا خوني اشتي عريات زله ابطو زله تودادار نبعلس يستوعب له بتاع ميري له كن كنا غريك على وددر يا زيت هذا ايش تودادر حدا ነገር نريكم ነገር አለው ابزي حدا سب وديغو ابزي حدا سب تزرير له نع دحاني حدا توسخ سو وديقلو ስለዚህ አቶም ዝተረፍኩም ናፍ ናይ መጀመርታ ሕጊ ተመልስኩም ኣለኹም ማለት እዩ እንታይ ተፈጢሩ ዓርስኻ ሰይትካ ዲ ከመይ ዝመስል ዝኾነ ጻዕዳ ነገር ይተራእየኒ ተወዳደር ተቀድመና ፍተ ቀጻያ ውድድር ከጥልና ምኻድና ሓደ ነገር ዘርየኩም ኣሎ ሓንቲ እግሪ መሬት ነኸ ኣላ ናይ መን ይመስለኩም ናተይ ተዋሪር ካለኻ ማለት እዩ ግን ድማ ክልተይኩም ጥራሕ ኢድኩም ኣይተኸዱኒኹም ኣብዚ እስካብ ሕጂ ብምጽናሕኩም $10,000 ክትሽለሙ ኢኹም ጽቡቕ ጻኒሕት ነይርና ነመስግን ሕጂ 5 ሰባት ጥራሕ ተሪፎም ኣለዉ ስለዝኾነ ሓደ ሰብ ጥራሕ እዩ ነዛ ነፋሪት ኮስዳ ዝኽእል ሕጂ ብጣዕሚ ደኺሙና ኣሎ ንዝሓለፈ 22 ሰዓታት ዝኾነ ደቃስ ክድቅስ ኣይከኣልኩን ሕጂ ኩሎም ደቂሶም ኣለዉ ኩሎም ደቂሶም ድማ ኣነ ተባራቢረ ኣለኹ كلهم سكاب زدقسو مبرباري حدا دعم ጥበብ ዝተመልኦ እዩ ምክንያቱም ድቃስ ኮፉ እዩ ዓርስኻ ከይትቋፅፀር ድማ ይገብረካ استحسبه 2.5 مليون بوسن كدقاس كسنت ኣለኹ كم زولكخا حجون دقاس بطعمي حما بطعمي ዓርስኻ ከይትቋፅፀር ከም ዝገብረካ እየ ዝፈልጥ ኣነ ዋይ ኣነ ተዋሪደ تعال قبل زلها إتكا كوسليتك نمتى خايت كاليتك عندي أنا عندي ترى دهن انكو عبس بالكم حجي 3 سبات راح تريفكم لكم حجي 3 سبات تريفكم حدا عوي فتنا امثلكم لكم ابز قدميكم حدا ساعه زقصر ساعه امثلكم لكم اذا ساعات اسكع وطيرو اسكع زي ودا سلستكم تسمعوا ناي قدني من اذا جيت كوس داخم زلو تسمعوا عليكم اذا ساعات كوزيرو 00 مسوله كاب حدا ادن دعلي ابزاجت تصنيحو ازاجت حدا سبكوا ايشنفان زلو مالتي ስለዚህ በጣም ክትስማማው ኣለኩም ማለት እዩ ሓደ ነገር ግን ከነግረኩም ዝኾነ ሰብ ክትመርጹ ትኽእሉኩም ወይ ድማ ዝኾነ መጫወታ ምጽኹም ክትጫወቱ ትኽእሉ ኢኹም እዚ ናትኩም ውሳነ እዩ እቲ ሰዓት ጀምሮ እዚ ጀት ንመን ይዘድልዮ ኢልኩም ትግምቱ ኩላትና እንደለና መቸም هو ንኹላትና ይድልየና እሺ ዝኾነ ነገር ክንገብር ዘለና እንተ ኮይኑ ንውድድር ጥራሕ እዩ ዝኾነ ውድድር ክነዳሎ ኣለና ስለዝኾነ እቲ ውድድር ዝሰዓረ ሰብ እዛ ጀትና ትትኸውን ማለት እዩ هو كم يحيش سلستنا حدينا خب زين وسده حدا سب سعره تزوسده حيش هو كم يحيش እሺ بمزلال نقره كاب سلستنا زلله من كم زوسد اي يخونني
اي حدا نجر كان انا دما حسيب له زي يخون دي اسخا زبلص دزلل تخون وي دما تامن له نجر سلازلك خاخم زي تزارب لك انا مثلنا كن جيمي ثلاثه ساعتين ينطلنامو افتنكلته يودق زبل افتحنت كن زحلف زبل وي دما السعر زبل يغبرلامو ات سعر زبل زوسد دما نزاجت وناني يخون مالتي كم يمسلكم حجي سخاطب لين زلخص ثلاثه ساعتين كمص يفتنكلته وديكم لكم زبلنا افتحد دما اشنف كار زبل هو اي انا بزي اسمع معاني زخونه فتنا زلو كون نبر بعدل كون አይደልን يعني زخونه زوادر ነገር كلوا አለው ውድድር ነገር ትኾነልና መርጽ ሰዓትና ቀጥሎ ኢና ዘለና ተለልና ነወስን አቱም 7 ሰዓት ይخيدሉ احنا كو እንታይ ከም እንደለ ነገርና ካለና ሰኻ ኮይና አይስማማ አንተ ለና ሰዓት ድማስ ከተቆጥሎ ዘለኹ انا زخونه ጨዋታ ካብ ሕጂ ክጨዋታ አይደልን ብጣዕሚ ደኺመለኹ እታ ዓድል ጣላት ፍረደና እታ ዓድል ድማ ባዕላ ክትነግረናያ እተን ሳጥን ይምጻ እቲ ዝኾነ ሽዑ ሓቢርና ክንርኢና ስለዚ ብዕድል ይኹን ባህሊ እዚ ማለት እኮ በዓል خاص እምነት ይብልካን ማለት እዩ هو ዝኾነ ክትብል ትኽእል ኢኻ በቃ እቲ ውድድር ግን ኣነ ክወዳደር ኣይክእልን እየ ኣብዚ ጨቕጨቕ እዚ ትግዜ ይቀትልዎ ኣለዉ ዝኾነ ሰባት ሓደ ሰብካ ክሳር ኣይክእልን ዝብል ግምት ኣለኒ ኣብ ዝኾነ ስምምዕ ተዘይበፂሖም ማለት እዩ ሕጂ ፍርቂ ሰዓት ዝኣክል ሓሊፉ ኣሎ እስካብ ሕጂ ግን ኣይተስማዕማዕን ዘሎ ኣብዚ ሰለስተ ሳጥን ኣምፅእ ኣለኹ እተን ክልተ ጥራሕን እየን ኣብቲ ቀዳማይ ግን ካርድ ኣላ እያ እቲ ዕድል ናይ መን ከም ዝኾነ ክንርኢ ማለት እዩ ምውሳን ግን ናትኩም እዩ ናትኩም ምርጫ እዩ ኣነ ክገድደኩም ኣይደለን እየ ትጨኻጨኽ ኣለኹም ሰዓት ድማ ይኸይድ ኣሎ ኣነ ንሕግዘኩም ኣለኹ ማለት እዩ ሰዓት ኣይተስተውዕልዎን ዘለኹም ሰዓት ይኸደኩም ኣሎ ወይ ድማ ንዝተወሰነ ደቃይቕ ተባታተኑ እሞ ነናይ ባዕልኹም ሓሳብ ሓሲብኩም ተመለሱ እንታይ ዝኸውን ዘሎ እንታይ ሓሲብካ ዘለኻ ኣነ ዝኾነ ውድድር ንወዳደር እየ ዝብል ዘለኹ እቲ ሰዓረ ድማ ነዛ ነፋሪት ይውንን ማለት እዩ ኣነ ከም እየ ዝብል ዘለኹ ኣነ 100% እርግጠኛ እየ ወላ እኳ ተተሰዓረስ እቲ ኢዱ ካብታ ነፋሪት ኣይልዕልን እዩ ስለዝኾነ ሰዓረ ተሰዓረ ካብቲ ኢዱ ዘይልዕሎ ስለዝኾነ ኣነ ብውድድር ኣይኣምንን እየ ኣብቲ ናይ መጀመርያ እውን መሒሉ ጥሒሉ ስለዝሓሰበ ኢዱ ከልዕሉ እዩ ዝብል እምነት ይብለይን ኣነ እውን ከምኡ እየ 15 ደቂቃ ሓሊፎም 15 ደቂቃ ድማ ተሪፈን ዝኾነ ነገር ግበሩ ወይ ድማ ተስማዕሚዕኩም ሓደ ነገር ወስኑ እተን ደቂቕ 00 እንተዳኢለን እታ ነፋሪት ትምለሰላ ማለት እዩ ካብ ኩላኻትኩም ሓደ ሰብ ዘይወሰዳ ይተርፈሎ ማለት እዩ እዚ ድማ ኩሉ ግዜ ካሕርቀኩምን ክቆጥዐኩምን እዩ ሓደ ነገር ወስኑ ይብለኩም ኣለኹ እተን ደቂቕ ይኸዳ ኣለዋ እሺ በቃ ተስማዕሚዕ ኣለኹ እሺ ጽቡቕ ሓደ ነገር ክሓተካ እቲ ሒዝካዮ ዘለኻ ቦርሳ ጥሩሕ እንተዳ ኮይኑ እታ ነፋሪት ክሰዳ ዲኻ ይትሰዳ هو صدق نسخة هو صدق إيش نسخة مجمرتها مخفت تخليها حدا نقولكم نقولكم سوات حدا نقولكم نقولكم أنت بتعمي ينزود دازلا 10 دقائق راح نتعرفناهم دلا زي تلا أنا فارقنا حدكم زيفتكم تخيل لا مالتي سلازي تللكم نجارات فتمو يزولكم دلو يعجزكم يزلو ناتم سقم كوزيو ات أوروبلان تأكل نجارسي بعدل نوسدا كيوم زلو بتعم كويس قربك أبو الدر مسيناس بعدل نوسدا يقولوا حجي بالتعمي حما ساعات وإحنا لنا خلت دقائق ينترفن زلوا حدا نجار جوار وحدا نجار جوارو بكا تسمع مع بزودر ويد ما زنجار زي بكا ني حدا نازي كنت تترف لا معناتيو بليز إيش بكا تسمع معي الله ساعات بزح يقولكم من إيش تلولو حدا كلتا سلسته رخيو بعلو استرخار خرلو ايدلني يزولو وددر نوعلو خينو بعلو سعرو بعلو رخيو واو بطعم يزقر ايش بلو سردو بتسمع معنا مسرف سردو اسكاب حزي ايدم يلعلو زلو سلازخونه جت اسكاب ايدم زيدعلو ناي زخونه ايخودني اتعدل دما اتي ناتكا ناي مغار عدل اب ايدم يزلو 12 سكند ينترفن زلو اتعدل اب اتوم يزلو سدو ودي خونو استن وصر 10 تخلته 10 حاده 10 9 هو كنصدقنا بقى سريدنا يلنا تأمانينته مرة يملو تأمانينته مرة يلو اتجت سيد ملو اذا جت ناتكا وينا انكو عدس بلكا وناني ناكلتنا 5 مليون دولار جت كوين كارلخا انكو عدس بلكا بداتهم حالة مسارات السخا سعر كارلخا ناتهم دما ولتا كيترسع نعم نخلت يوم دما 10 شيخن مؤمنة انكو عدس بلكم الزينات جت يوكا حجننية هو سلازخنا السبات زي
ቪድዮ እንትዳፈቲኹሞ ላይክ ሼር ሳብስክራይብ ግበሩ ኢኹም ብተመሳሳሊ መደብ ክንራኸብ ኢና ሰላም